ሰበይ ሚድያ። ቀቲልኩም ሕዘኑላ። ንኢንዱስትሪ ፊልም ክትጽንበሮ በር ዘርሓወላ ቀታሊ ስሕበቱ ትርኢት ጽባቐያ ዝፈጠሮ ርእሰ ምትእምማን ዶ ወይስ እቲ ብልባ ዝኣመነቶ ምስኣ ኣብ ሓደ ሞያ ዝዓዪ ኣፍቃሪያ ሰራሒ ፊልም እዩ ነታ ሄዋን ግዳይ ገይርዋ? ፊልም ቀቲልኩም ሕዘኑላ ክትምልሰልና እያ። ኩሉ ሰብ ዘዝዘርኦ እዩ ዝዓጽድ። ንግዜ ጥራሕ ንግደፎ። ፍቕሪ ስነ ጥበባውያን ልክዕ ከም ፍቕሪ ባጨጎራይ። ብትርኢት ጽባቕን ብተውህቦን እትወርሶ ሞያ ስነ ጥበብ ፍልልያቱ ኣጉሊሓ ብምርኣይ ንግዜኻ ብዝግባእ ዘይምጥቃም ዘስዕቦ ናይ ህይወት መዘዝ ድማ ብጥበባዊ መልክዕ እትምህር ፊልም ቀቲልኩም ሕዘኑላ። ፍቕሪ ስነ ጥበባውያን ልክዕ ከም ፍቕሪ ባጨጎራ ነጊፍካ ምኻድ ዝብል መጎተኸ ንኣምነሉ ዶ? ድሕሪ ፊልም ቀቲልኩም ሕዘኑላ ዝምለስ ሕቶ እዩ። ብጓል ትጭነቕ፣ ብጓል ትሕጎስ። እንታይ? እዚ ዘለኪ መልክዕ ዓይኒ ከም ካቴድራል ንመዋእል ዝነብር ከይመስለኪ። እታ መዓስ ክትቅሽሸኒ ሳይሞን? ፊልም ቀቲልኩም ሕዘኑላ ንድንቂ መልክዕ ምስ ግኑን ስምን ዝናን ብዘይውላድ ትርጉም ከም ዘይብሉ ጸሓይ ምስ ዓረበት ናይ ዝተረድኣ ስነ ጥበባዊት እተዘንቱ ኣዝያ ተንካፊትን መሃሪትን ፍቕራዊት ፊልም እያ። ደሓር ከኣ ደይ ኩላትኩም ስነ ጥበባውያን ከምኡ ኢኹም። እወ፣ ፊልም ቀቲልኩም ሕዘኑላ። ሽሻይካ ምስ ትሕረሞ ተረኺቡ እንከሎ፣ ቀልዓለም ኣብ ምግባር ጾምካ ምሕዳር ከም ዘሎ ኣጉሊሓ ተርኢ ብዓይነታ ፍልይቲ ፊልም። በቃ ኣኽለካ! ይኣኽለካ ሕራይ! ኩላትኩም ተኣኻኺብኩም ክንዲ ፍርቂ ማማየይ ትመጹኒ ኢኹም። ኣቲ ክንደይ ትጭክኒ። ቀቲልኩም ሕዘኑላ። ግኑን ጽባቐያ ኣሸፊቱ ልባ ዕሽሽ እናበለት ምኽሪ መቕርብ ሰባ ኣብ ፍቕራ ዝጠሓለ በቲ ናታ መልክዕ ክንደይ ዘይሓተተ ጎበዝ ንዓያ ዝበቅዕ። ቀቲልኩም ሕዘኑላ። ሄይ ኣንበስ ፕላስማ፣ እዚ ትዛረቦ ዘለኻ ቃላት ጽባሕ ንግሆ ከም ደበና ተበቲኑ ክትርእዮ ኢኻ ሕራይ። ዕድመ ሸባብ እዩ ከም ንፋስ እዩ የብሉን መላኺ፣ ዝበለ ኣይሰኣነትን ኣኺሉ ተራኺ፣ ጽባቐያ እንደሞ ዓይኒ ልባ ከዊሉ። ግዜስ ኣርኪብዋ ዶ ዋላስ ኣርኪባትሉ? እግራ ናብ ዝመርሓ ሃጽ ዶ በለት ዋላስ ኣብቲ ዝነበረቶ ትህሉ? ቀቲልኩም ሕዘኑላ። ቀቲልኩም ሕዘኑላ። ኩሉ ነገር ኣኣብ ግዜ እዩ ዝኸውን። ናተይ ግዜ ከኣ ኣይኣኸለን። ሓደ ነገር ግን ክነግረኪ። እዚ ዘለኪ መልክዕ ዓይኒ ዝናን ከም ካቴድራል ንመዋእል ዝነብር ከይመስለኪ። እዚ ዘለኽዮ መልክዕ ዓይኒ ዝናን ምስ ሃደመ ግን፣ እቶም ትማሊ ኣለናልኪ ዝብሉኺ ዝነበሩ ጉባዝን እዞም ናይ ስክሪን ሰባት፣ እዚ መልክዕ እዚ ምስ ሃደመ፣ ካባኺ ዝጽብቓ ከኣ ምስ መጻ፣ ንዓኺ ሽምኪ እንዳበለሉ ከም ዝገድፉኺ ትረስዒ። ኣብ ቀረባ መጻኢ ኣብ ሰበይ ሜድያ ክትዝርግሓልኩም እያ። ቀቲልኩም ሕዘኑላ። ሰበይ ሚድያ።